ሰላም ተኸታተልቲ ማህሌት ፕሮ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። እምበኣር ሎማዓንቲ ሒዘልኩም መፅየ ዘለኹ ራብዓይ ክላስ ናይ ምድላው ፕረዘንቴሽን ብትግርኛ እዩ። ናብቲ ክላስ ከብለኩም። እምበኣር ናይ ሎማዓንቲ ክላስ ንምጅማር ተዳልየ ኣለኹ ማለት እዩ። ከም ትሪእዎ ዘለኹም ኣብ ማይ ድራይቭ እየ ዘለኹ ማለት እዩ። ኣብ ጉግል ድራይቭ እየ ዘለኹ ማለት እዩ። ነታ ፕረዘንቴሽን ቱቶሪያል ዝትብል ፎልደር ንዓ ከፊተ ስራሕና ክንጅምር ኢና ማለት እዩ። ከም ዝፍለጥ ሰለስተ ክላስ ተማሂርና ነርና። ሎማዓንቲ ከዓ ራብዐይቲ ክላስ ክንመሃር ኢና ማለት እዩ። ናይ ሎማዓንቲ ራብዐይቲ ክላስ ግን ሓድሽ ፕረዘንቴሽን ደይኮንና ክንሰርሕ፣ ኣብ ተሰሪሑ ዝነበረ ፕረዘንቴሽን ኣብኡ ኢና ሓድሽ ፊቸርስ ክንመሃር ማለት እዩ። ከምዚ ተሰሪሑ ዝነበረ ዘይብልኩም እንድሕር ኮይኑ ነታ ዝሓለፈት ክላስ ተመሊስኩም ክትሰርሕዋ ትኽእሉ ኢኹም። እንተዘይኮይኑ ግን ዝኾነ ሓድሽ ፕረዘንቴሽን ከፊትኩም ፕላስ ፕላስ እንዳበልኩም ስላይድስ ከተምፅኡ ትኽእሉ ኢኹም። ሲምፕል እዩ ማለት እዩ። እንተዘይኮይኑ ግን ሓድሽ ፕረዘንቴሽን ከፊትኩም ዋላ ኣብ ቲምስ ኣቲኹም ማለት እዩ ዝኾነ ስላይድ ከተዳልዉ ትኽእሉ ኢኹም፣ ነዘን ንሕጂ ንምሃረን ፊቸርስ ንምምሃር ማለት እዩ። ኦኬ፣ ናይ ሎማዓንቲ ንምሃራ ቀዳመይቲ ፊቸር እንታይ እያ? ከመይ ጌርካ ስላይድ ምስ ስላይድ ሊንክ ትገብሮ ማለት እዩ። ንኣብነት ኣብዚኣ ትሕዝቶ ክገብር እየ ማለት እዩ። እቲ ትሕዝቶ ከዓ ቀዳማይ ክላስ፣ ካልኣይ ክላስ፣ ሳልሳይ ክላስ፣ ራብዓይ ክላስ። ሕጂ ኣርባዕተ ትሕዝቶ እዩ ዘለኒ ማለት እዩ፣ ናይ ኣርባዕተ ክላሳት ማለት እዩ። ስለዚ እቲ ትሕዝቶ ክእትዎ እንድሕር ኮይነ ኩሉ ግዜ እንታይ ክገብር ኣለኒ? ቴክስት ቦክስ ገይረ ክእትዎ ክኽእል ኣለኒ ማለት እዩ። ክሊክ ገይረ ቴክስት ቦክስ ኣብዚኣ ክእትዎ እየ ማለት እዩ። ቴክስት ቦክስ ምስ ሰራሕኹ ምፅሓፍ እዩ ዝተርፈኒ ማለት እዩ። ቀዳማይ ክላስ፣ ቀዳማይ ክላስ፣ ፎንት ድሓን ከዕብየ ዳሕራይ፣ ካልኣይ ክላስ፣ ሳልሳይ ክላስ፣ ራብዓይ ክላስ። ሕጂ ኮፒ ክገብረን እየ ንብሙለን፣ ፎንት ከዓ let's say 50፣ 50 ፎንት። ኦኬ፣ ይኣኽለና እዩ 50። ሕጂ መሊሰ ከዓ ንኩለን ክመርፀን እየ ማለት እዩ። ሰንተር ክገብረን ደልየ ስለ ዘለኹ ናብዚኣ መፅየ ነዚኣ ክሊክ ክገብራ እየ። ንየማንን ንፀጋምን ሰንተር ከም ዝኾና ጌራትለይ፣ ንላዕልን ታሕትን ከዓ ክገብረን ደልየ ስለ ዘለኹ ኣብዚኣ መፅየ ከዓ ቨርቲካል ኣላይመንት ከዓ ክገብር እየ ማለት እዩ። ክሊክ ገይረ ከዓ ወዲአ ማለት እዩ። ሕጂ ሰንተር ኮይነን ኣለዋ። ጀስት ስሒበ ጥራሕ ነታ ቴብል ክሊክ ገይረ ናብዚ ምውሳድ ጥራሕ ይተርፈኒ ማለት እዩ። ሕጂ ሓንቲ ቀያሕ ላይን ክትመፅለይ ክትክእል ርኢኹማ፣ እታ ቨርቲካል ላይን ቀያሕ ምስ መፀት ኣብ ማእኸል ኣለኹ ማለት እዩ። ስለዚ በዝን በዝን ማዕረ ገዲፈ ኣለኹ ማለት እዩ። ስለዚ እዚአን እየን ማለት እዩ። ኦኬ፣ ቴክስት ቦክስ ናትና ቦርደር ኣለዋ፣ ትሪእዋ ኣለኹም። ቦርደር ፀሊም እዩ ቦርደር ናትና፣ 4 ፒክሰል እዚ ከዓ ማለት እዩ ሳይዙ። ስለዚ ሰሪሕና ኣለና። እንታይ ኢና ክንገብር ሕጂ? እዚኣ ቀዳመይቲ ክላስ ክሊክ እንድሕር ገይረያ ሲ ናብዚኣ ቀዳመይቲ ክላስ ከም ትወስደኒ ክገብር እየ። እዚኣ ካልኣይቲ ክላስ ክሊክ እንድሕር ገይረያ ከዓ ናብዛ ራብዐይቲ ስላይድ ደላ ናብኣ ከም ትወስደኒ ክገብር እየ። እዛ ሳልሰይቲ ክላስ ክሊክ እንድሕር ገይረያ ከዓ፣ ይቕሬታ፣ እዛ ሳልሰይቲ ክላስ ክሊክ እንድሕር ገይረያ ከዓ ናብ ሳልሳይ ክላስ ከም ትወስደኒ ክገብር እየ። ራብዐይቲ ክላስ ክሊክ ተገይረያ እውን ናብ ራብዐይቲ ከም ትወስደኒ ክገብር እየ ማለት እዩ። ኦኬ፣ ስለዚ ሕጂ እዚ ኣብ ምንታይ ኢና ንጥቀመሉ ማለት እዩ? ፕረዘንቴሽን ኣውዲእና እንድሕር ሕቶታት ሰብ ሓትት ኣሎ ኮይኑ፣ እታ መልሲ ኣብታ ቀዳመይቲ ስላይድ ትርከብ እንድሕር ኣላ ኮይና፣ ዳይሬክትሊ ናብታ ቀዳመይቲ ስላይድ ካብ ኔክስት ኔክስት እንዳበልካ ትኸይድ፣ ከም ሆት ሊንክስ ማለት እዩ። ክሊክ ምስ ገበርክያ ዳይሬክትሊ ናብኡ ይወስደካ ማለት እዩ። ስለዚ ሰሌክት ንገብራ፣ ራይት ክሊክ ንገብር፣ ሊንክ ንብላ፣ ምሰይነይቲ ስላይድስ ኢን ዲስ ፕረዘንቴሽን፣ የስ፣ ካብ ስላይድስ ኣብዚ ፕረዘንቴሽን ዘሎ ንታሕቲ ንወርድ ኣሮው ጌርና፣ መበል ክንደይ ስላይድ እያ? ቀዳመይቲ ክላስ ኣበይ ኣላ? ቀዳመይቲ ክላስ እዚኣ ሳልሰይቲ ስላይድ፣ ስለዚ ሰለስተ ክንብላ ክንክእል ኣለና ኣብዚ ማለት እዩ። ኦኬ፣ ኣፕላይ ንብላ። ሽዑ ናይ ካልኣይቲ ክላስ ከ፣ ካልኣይቲ ክላስ ኣበይ እያ ዘላ? ኣብ ራብዐይቲ እያ ዘላ ማለት እዩ። ስለዚ ራይት ክሊክ ንገብር፣ ራይት ክሊክ ንገብር፣ ሊንክ ንብላ፣ ስላይድስ ኢን ዲስ ፕረዘንቴሽን፣ ራብዐይቲ ስላይድ ኣይትረስዕዋ፣ ራብዐይቲ ስላይድ ኢና ክንገብር ሕጂ ማለት እዩ። እዚኣ ንራብዐይቲ፣ እታ ካልኣይ ሊንክ፣ ካልኣይ ክላስ ትብል ዘላ ናብ ራብዐይቲ ስላይድ ኢና ሊንክ ክንገብራ ማለት እዩ። ክሊክ ንገብር፣ ኣፕላይ ንብላ ማለት እዩ። ኦኬ፣ ሳልሰይቲ ክላስ፣ ራይት ክሊክ፣ ሊንክ፣ ስላይድስ ኢን ዲስ ፕረዘንቴሽን ንብላ። ሽዑ ንታሕቲ ወሪድና ሳልሰይቲ ክላስ ስለ ዝኾነ ሳልሰይቲ ክላስ ከዓ ኣብ ሓሙሸይቲ እያ ዘላ። ስለዚ ሓሙሸይቲ ክሊክ ንገብር ኣለና። ኣፕላይ። ኣፕላይ ንብላ። ራብዐይቲ ክላስ ከ ኣበየነይቲ ስላይድ ኣላ? ኦኬ፣ ራብዐይቲ ክላስ ከ ኣብ ሻድሸይቲ ስላይድ ኣላ። መሪፅና ራይት ክሊክ ንገብር፣ ሊንክ ንብላ። Slides in this presentation ንታሕቲ ንወርድ፣ መወዳእታ ዘላ እያ ማለት እዩ። ያ፣ ስላይድ 6 ኣፕላይ ንብላ ማለት እዩ። ኦኬ፣ ሕጂ ትሪእወን ኣለኹም፣ ሊንክ ምስ ገበርክወን ኣንደርላይንድ ኮይነን መሊሰን ከዓ ሕብሪ ቀይረን ማለት እዩ። ስለዚ ሊንክ ኮይነን ኣለዋ ማለት እዩ። ኦኬ፣ ንፈትነን፣ ዝሰርሓን ኣይሰርሓን ንፈትነን። ኦኬ፣ መጀመርታ ፉል ስክሪን ንእቶ፣ ፕሬዘንት ንበላ ማለት እዩ። ፉል ስክሪን ምስ ኣተና ንኣብነት እታ ቀዳመይቲ ስክሪንና እዚኣ እንድያ ትኸውን ደላ፣ ምድላው ፕሬዘንቴሽን ብትግርኛ። ካልኣይቲ ስክሪንና ከዓ እዚኣ እታ ትሕዝቶ ዝሓዘት ማለት እዩ። ኦኬ፣ ሕጂ ንኣብነት ናብ ሳልሳይ ክላስ ነጢረ ክኸይድ እንድሕር ደልየ፣ ነዛ ሳልሳይ ክላስ ትብል ዘላ ክሊክ እንድሕር ገይረ ዳይሬክትሊ ናብ ሳልሳይ ክላስ ትወስደኒ ማለት እዩ። ኦኬ፣ ሕጂ ሊንክ ይሰርሕ ከም ዘሎ ቸክ ጌርና ኣለና ማለት እዩ። ሕጂ ነዘን ሊንክ እዚአን ከዓ ኣብ ኮፒ ጌርና ናብ መወዳእታ ከዓ ንውሰደን ማለት፣ ናብታ መወዳእታ ዘላ ስላይድ ማለት እዩ። ኮንትሮል C ገይረ ኣብዚኣ መወዳእታ ሓንቲ ስላይድ ክንፈጥር ኢና። ከመይ ጌርና ስላይድ ንፈጥር ኩሉ ግዜ? ያ፣ ኣብዚኣ መፂና ሻድሸይቲ ራይት ክሊክ ጌርና ዱፕሊኬት ስላይድ፣ ዱፕሊኬት ስላይድ ንብላ። ሻብዐይቲ ስላይድን ሻድሸይቲ ስላይድን ሕጂ ሓደ ዓይነት እየን ኮይነን ዘለዋ። እዛ ሻብዐይቲ ስላይድ እንታይ ክንብላ ኢና? መደምደምታ ክንብላ ኢና ማለት እዩ። መደምደምታ። ሽዑ ሕቶታትካ ንቕበል ማለት እዩ። ኦኬ፣ ሕጂ ኣብዚኣ ከነቐምጠን ኢና እተን ሊንክስ ማለት እዩ። እተን ሊንክስ ኣብዚኣ ከነቐምጠን ኢና ማለት እዩ። ኦኬ፣ ሕጂ ወዲና ፕሬዘንቴሽንና ኣብቲ ሕቶታት እንድሕር ኣለና ኮይና፣ ኩሉ ግዜ ሰብ ክሓትት ከሎ ማለት እዩ፣ ናይ ራብዐይቲ ክላስ ኣብ ራብዐይቲ ስላይድ ዝምለስ ሕቶ እንድሕር ሓቲቱ ናብ ራብዐይቲ ትኸይድ፣ ኣብ ካልኣይቲ ዝምለስ ተሓቲቱ ከዓ ናብ ካልኣይ ትኸይድ ማለት እዩ። ሕጂ ንፈትኖ። ራብዓይ ክላስ ተኮይኑ ሕጂ ንኣብነት ክሊክ ንገብሮ፣ ናብ ራብዓይ ክላስ ትወስደና። ምስቲ ሕቶ ዝኸይድ ስላይድ ኣምፂና ክንከይድ፣ ነቲ ሕቶ ክንምልስ ናብ ስላይድ ንክንከይድ ብቐረባ ብኸምዚ ሊንክ ክንገብሮ ንኽእል ኢና ማለት እዩ። ስለዚ ሊንክ ነዚ ይመስል ማለት እዩ። ኦኬ፣ ካልኣይቲ ንምሃራ ሎማዓንቲ ከዓ ትራንዚሽን ኢና ክንምሃር ማለት እዩ። ትራንዚሽን እንታይ? ካብ ሓደ ስላይድ ናብ ሓደ ስላይድ ክንከይድ ከለናስ ኢፌክት ንገብረሉ ማለት እዩ። ሕጂ እንታይ ዓይነት ኢፌክት ኢና ንገብረሉ ሎማዓንቲ ብሕፅር ዝበለ ከርእየኩም እየ። ኔክስት ታይም ግን ንብሙሉአን ስላይድ ክንገብረለን ኢና ማለት እዩ። ሎማዓንቲ ንክልተ ስላይድ ንግበረለን። ኣብ ኔክስት ታይም ግን ትራንዚሽን ብዕሙቕ ዝበለ ክንምሃሮ ኢና ማለት እዩ። ንሕጂ ግን ትራንዚሽን ክንብል ከለና ከመይ ማለት እዩ? ካብዚኣ ናብዚኣ ክትከይድ ከላ እንታይ ዓይነት ኢፌክት ክህልዋ ክኽእል ኣለዎ? ስለዚ ኣብዛ ትራንዚሽን ኣቲና ኢና ንሰርሖ ኩሉ ግዜ ማለት እዩ። ሕጂ ናን እያ ዘላ፣ ነዛ ናን ዘላ ክሊክ ንገብራ፣ ምርጫ ክመፀልና እዩ ማለት እዩ። ነዚኣ ክሊክ ንገብራ፣ ይቕሬታ፣ ነዚኣ ኢና ክሊክ ንገብራ፣ ምርጫ ክመፀልና እዩ ማለት እዩ። ሽዑ ንኣብነት ፌድ ድብል ኣሎ፣ ስላይድ ፍሮም ራይት፣ ስላይድ ፍሮም ሌፍት ድብል ኣሎ። ንኣብነት እዚኣ ንፈትና፣ እዚኣ ንፈትና። ሽዑ ከመይ ምዃና ክንፈልጥ እንድሕር ደሊና ፕሌይ ንብላ ማለት እዩ። ራይዋ ከምዚ ኢላ ትመፅእ ማለት እዩ። ስቶፕ ንብላ ማለት እዩ። ፕሌይ ክንብላ መሊስና ክንፍትና እንድሕር ደሊና ከዓ ከምዚ ኢላ ትመፅእ ኣላ ማለት እዩ። ኦኬ፣ እዚኣ ሕጂ እዛ ስላይድ እዚኣ ክትመፅእ ከላ ማለት እዩ። ካብዛ ስላይድ እዚኣ ናብዛ ስላይድ እዚኣ ክንከይድ ከለና ኸ እዛ ስላይድ እዚኣ ከመይ ኢላ ክትመፅእ ክትክእል ኣለዋ? ኦኬ፣ ሕጂ ካንስል ንበላ። ኦልሬዲ ትሪእዋ ኣለኹም፣ ትራንዚሽን ገይረላ ስለ ዘለኹ ኣብዚአን ምልክት ኣምፂኣትለይ ኣላ። ስለዚ እዚኣ ትራንዚሽን ኣለዋ ማለት እዩ። ኦኬ፣ ናብዛ ሓንቲ ከዓ ክንከይድ ኢና። ስቶፕ ክንብላ ኢና መጀመርታ፣ ነዚኣ ካንስል ክንብላ ኢና። ኦልሬዲ ኣብዚኣ መፂኣትና ስለ ዘላ ትራንዚሽን ሂብና ኣለና ነዚኣ ማለት እዩ። ነዚኣ ከዓ ትራንዚሽን ንሃባ፣ ክሊክ ንግበር። ትራንዚሽን ናን እያ ፀኒሓ ኦፍ ኮርስ ስለ ዘይነበራ ማለት እዩ። ኪፕ ንግበራ። ኦኬ፣ ኪፕ ንግበራ፣ ፕሌይ ንበላ ከመይ ከም ትመፅእ ማለት እዩ። ሪኢኹማ? ስቶፕ and then play again ንበላ። ከምዚ ኢላ ትመፅእ ማለት እዩ። ያ፣ ኦኬ፣ ሕጂ ነዚአን ክልተ ትራንዚሽን ሂብናየን ኣለና ማለት እዩ። እዚኣ ሕጂ ስቶፕ ንበላ ንሕጂ and then ካንስል ንበላ። ልክዕ እዛ ምልክት እዚኣ ኣብዚኣ እንድሕር መፂኣትልኩም ኣላ ንክልቲአን ትራንዚሽን ተዋሂብወን ኣሎ ማለት እዩ። ስለዚ ንፈትና ኣብ ፉል ስክሪን ነቶ። ፉል ስክሪን ምስ ረኣተና ሪኢኹሞ ከምዚ ኢላ ክተብል ማለት እዩ። ሕጂ ቅድሚኣ ስላይድ ስለ ዘይብላ እዚኣ ናይዚኣ እታ ትራንዚሽን ኣይትመፅን ኣላ ማለት እዩ። ኣብዚኣ ሳልሰይቲ ግን ሓንቲ ንወስኽ ክንውድእ ማለት እዩ። ትራንዚሽን ንበላ። ፍሊፕ ጋለሪ እስከ ንፈትኖ ከመይ ምዃኑ። ጋለሪ ፕሌይ። ኦኬ፣ ፅቡቅ። ኣብዚኣ መፂና ፉል ስክሪን ንበላ። ሕጂ በዚኣ ክንጅምር ኢና ማለት እዩ። ኔክስት ምስ በልኳ ሪኢኹማ እቲኣ እንቶይ መሪፅናያ ዝነበርና መፅያ ኣላ። ስላይድ ፍሮም፣ ኖ፣ ኪዩብ ዝነበረት እያ። እዚኣ ኪዩብ ዝነበረት እያ ማለት እዩ። እዚኣ ኸዓ እቲኣ ጋለሪ ዝነበረት እያ ማለት እዩ። ሕጂ ሓደ ዓይነት ትራንዚሽን ክትገብረሉ ትኽእል ኢኻ፣ ንኩሉ በበይንኻ ክትገብረሉ ትኽእል ኢኻ ማለት እዩ። ኣብዚ መፅእ ትራንዚሽን ፅቡቅ ጌርና ክንሪኦ ኢና ማለት እዩ። ንሕጂ ግን ንመእተዊ ክኾነና እዚአን ኣኽላና እየን ማለት እዩ። እምበኣር ንሎማዓንቲ ቀሪበልኩም ዝነበርኩ ትምህርቲ እዘን ዝረኣኹመን ይመስላ ነይረን ማለት እዩ። ርዱእ ነይሩ ክኸውን ተስፋ ይገብር። ሕቶ፣ ርእይቶ ከምኡውን ሃናፂ ነቐፌታ እንድሕር ኣሎ ኮይኑ ብማህሌት.edu@gmail.com ርኸቡና። ሓቢርና ክንሰርሕ ድልዋት ኢና። ኣብ ካሊእ እዋን ብካሊእ ትሕዝቶ ክሳብ ንራኸብ ሰናይ ቅነ።